ኢትዮጵያ በሰላማዊ መንገድ የቀይ ባህርን አክሰስ የማድረግ ፍላጎቷን በዝርዝር ተወያይተናል። መላው ኢትዮጵያ ሕዝብ እና መንግስት ከፈረንሳይና ከፕሬዝዳንት ኢማኑኤል ማክሮን በዚህ ረገድ የሚጨበጥ ውጤት የሚጠብቅ መሆኑን ከወዲሁ ልገልጽ እፈልጋለሁ። Geography says Eritrea is a maritime power, but the ledger says it's an economic ghost. Ports don't create economies. Economies create ports, and Eritrea has no engine. While Hargeisa and Djibouti thrive, Massawa and Assab sit as expensive lawn ornaments. By wrong policies and ignoring reality, the Eritrean government is locking its own gates. Today, we reveal why Eritrea's only solution is a total reset with Ethiopia. On a map, Eritrea looks like a winner. Its coastline. ብልጽግና እንታይ ትብል ምስላ ኣላ ናይ ኤርትራ ቁርብ ቃል ብቓላ ይዘከርኳን ኣለኹ ህበይሲ ህበይ ድያ ወላ ህበይ ኣመስለኒ ሓደ ዘቢብሲ ከተርክቦ ስለዘይ ከዓለትሲ ኣብ ቆደሙን መፂፅ ነይሩ ኢላ ይበሃል ዓይነት እንስሳ ምዃና በዓልኩም ኣርሙኒ እንዳ ብልጽግና ድማ እንታይ ክብሉና ይደልዩ ኣለዉ ኤርትራ ኣብቲ ገባሕሪ ኣለዋ ግን ብዘይካና ወላ ሓንቲ ክገብርዎ ኣይክእሉን እዮም ጥቕሚ የብሉን ኢትዮጵያ መፍትሕ ኣለዋ መፍትሕ ናይቲ ወደባት ናይ ኤርትራን ኣብቲ ገባሕሪ ናይ ኤርትራን መፍትሕ ናቱ ኣብ ኢድ ኢትዮጵያ እዩ ዘሎ እዮም ዝብሉና ዘለዉ እዚ ድማ ካበይ ዝመፅእ ዘሎ ዘረባ እዩ እንድሕሪ ኢልኩም ብርግፅ ዘምፅኦ ዘረባ ኣለዎ ካበይ ከም ዝመፀ ኮንቴክስት ክንበኩም ኤርትራና ከግብጽ በኩል ሰበር ዜና ተሰምቷል። ኤርትራና ግብጽ የባህር ትራንስፖርት ትብብር ስምምነት መፈራረማቸው ነው የተነገረው። ዛሬ የግብጽ የውጭ ጉዳይ ሚኒስትር ባድር አብዱላቲና የትራንስፖርት ሚኒስትሩ ካሚል ኤልዋዚር ወደ አስመራ ለጉብኝት ባቀኑበት ወቅት ሁለቱ ሀገራት የባህር ላይ ትብብር ስምምነት ተፈራርመዋል ተብሏል። የስምምነቱ የፊርማ ስነ ስርዓት ኢሳያስ አፈወርቂ በተገኙበት ነው የተካሄደው። ታዲያ ይህም ፊርማ የተካሄደው ከሰሞኑ ኢሳያስ አፈወርቂ ወደ አዲስ አበባ ይመጣሉ፣ እንዲሁም ጠቅላይ ሚኒስትር ዶክተር አብይ አህመድ ወደ አስመራ ያቀናሉ በተባለበት ወቅት ነው። በዚህ ሰዓት ከኤርትራና ከግብጽ በኩል መርድ የምዝብሉ ዘሎ ሰበር ዜና ተጣፋኻ ኢትዮጵያዊ ዝኹሉ 2 ዓመት 3 ዓመት ኣብ ደገ ባሕሪ ክንረክብ ኢና ኢልና ድራማ ንገብሮ ዝነበርና ለንቀነ ድማ ብፅዑቕ ኤርትራ ብሽምግልና ናይ ኣሜሪካ ምስ ፕሬዚደንት ኢሳያስን ኣብይ ኣሕመድን ክራኸቡ እዮም ዝብሉ ንብሎ ዝቐነና ንሕስዎ ዝቐነና ክንብሎ ዝቐነና ማይ ሓቆይና ተሪፍና ጥራይ ደይኮነሲ እታ ቀንዲ ጸላኢትና ግብጽ መፅያ ግብጽ መፅያ ምስ ኤርትራ ብዛዕባ ካልእ ጉዳይ ጥራይ ከይኮንካ ብዛዕባ ኣብ ደገ ባሕሪ ተፈራሪማ ብዛዕባ ሎጂስቲክስ ብዛዕባ ማሪታይም ብዛዕባ ሺፒንግ ተፈራሪማ ኣታታታታታ እንታይ ዝበሃል ማሰ ኣታኡ ይበሉለይ ኮይኑ ዘሎ ነቲ ናቶም ዜና በቲ ናቱ ሪትም በቲ ንሳቶም ዝገብርዎ ዘሎ ረስኒ ብኡ እንተቐፂልካየት ዜና ብትግርኛ ክትርጎም ከሎ ኮሚድ መስል ኣቱም ሰባት ተዘመትና ኣንታ ብልጽግና ኣበይካ ተኣትዎ ባሕሪ ረኺብና ትብል ዝነበርካ ባሕሪ ረኸብካ ወላ ገጽ ባሕሪ ረኸብካ ጉድ ረኺብካ ተሪፍካ እዮም ዝብልዎ ዘለዉ ሕጂ ምስ ኤርትራን ግብፅን ዝገበርዎ ኩነታት ከላግባየ እዚኣ ጥራይ ግን ኣይኮነት መርድእ ናይ ሱዳን ናይ ኢትዮጵያ ኮይና ዘላ እዚኣታ ዓባይ ፅፍዒት እንድያ ኣብዚኣ ነዚኣ ግን ሓዝብለይ ሓንሰብ ሒዝኩም ኣፅንሑ እታ ካልይቲ ዝገደደት መርድእ ዘላ ድማ እዚኣ ስምዕዋ ሕጂ Blue Nile State is one of the most volatile areas in Sudan and has emerged as an economic battleground with neighbouring Ethiopia. The state ስራሕ ዘሎ ብኩሉ ጽምዶ ኣብ ፖርት ሱዳን ተኣኪቦም ክገብርዎ ዝቐነዩ ክንርኢ ፀኒና ኣብ ባይታ ድማ እንታይ ይመፅእ ኣሎ ንቐፅል ዶባ ሱዳንን ኢትዮጵያን ኣመና ዝፀዓቐ ኮይኑ ኣብ ጥቓ ዶብ ኢትዮጵያን ደቡብ ሱዳንን ኣብ ዝርከብ ግዛኣት ብሉ ናይል ኣብ ሰሙን እዚ ከቢድ ውግእ ይካየድ ኣሎ ሰራዊት ሱዳን ትማል ዓርቢ ምሸት ኣብ ግዛኣት እዚ ናይ ዶብ ኢትዮጵያ ቀጥታ መሳገር ዝኾነት ሓንቲ ከተማ ከም ዝተቆፃፀረ ፍሊጡ ኣሎ እቲ ሰራዊት ሱዳን ትማል ዝተቆፃፀረ ከባቢ ናብታ ምስ ኢትዮጵያ ቀጥታ እትዋሰንን ቁልፍን ዝኾነት ናይ ዶብ ከተማ ኩርሙክ ንምግስጋስ ከም መሳገር ዘገልግል እዩ ተባሂሉ እታ ወሳኒ ስትራቴጂካዊ ረብሓ ዘለዋ ናይ ዶብ ከተማ ኩርሙክ ዝሓለፈ ወርሒ መጋቢት ብሓይሊ ህፁፅ ደገፍ RSFን ምንቅስቓስ ሓርነት ህዝቢ ሱዳን ሰሜንን ኣብ ትሕቲ ቁፅፅር ከም ዝወደቐ ዝፍለጥ እዩ እዚ ናይ ዶብ መስመር እዚ ሰራዊት ሱዳን ጉጅል ዕጡቕ RSF ካብ ኢትዮጵያ ናይ ሎጂስቲክስ ደገፍ ይረኽበሉ እዩ ብምባል ክስ ዘቕርበሉ ዘሎ ከባቢ እዩ ኣብ ዝዋን እዚ ሰራዊት ሱዳን ነቲ ከባቢ መሊሱ ንምቁፅፃር ድልዱል ወተሃደራዊ ምንቅስቓስ ዝገብር ዘሎ ክኸውን እንከሎ ብኣንጻሩ ሓይሊ ህፁፅ ደገፍ RSF ሒዝዎ ዘሎ ቦታ ንኸይለቅቕ ብርቱዕ ናይ ምክልኻል ስጉምቲ ይወስድ ኣሎ ሰራዊት ሱዳን ነቲ ከባቢ ሙሉእ ብምሉእ ድሕንነቱ ዝተሓለወ ንምግባርን ነቲ ከባቢ ጠቕሊሉ
ተኸይሉ ንምቁፅጻርን ወተሃደራዊ ስጉምቲ ኣጠናኺሩ ከም ዝቕጽል ኣፍሊጡ እዚ ከምዚ ኢሉ እንከሎ ኣብ ኢትዮጵያ ወረዳ ኩምሩክ ሰራዊት ሱዳን ፈጺሞ ዝተባሃለ መጥቃዕቲ ድሮን ሰራሕተኛ IOM ሓዊሱ 8 ሰባት ተቐቲሎም ኣለዉ ምስ ሱዳን ኣብ ዘዳው ክልል ቤንሻንጉል ጉሙዝ ኣብ ኣሶሳ ወረዳ ኩምሩክ ኣብ እትርከብ ከተማ ኩምሩክ ብዝተፈጸመ መጥቃዕቲ ድሮን ሰራሕተኛ ዓለም ለኸ ውድብ ስደተኛታት IOM ሓዊሱ እንተወሓደ 8 ንጹሃን ዜጋታት ከም ዝተቐትሉን ብዙሓት ከም ዝቆሰሉን ነበርትን ሰማያ ጥዕናን ኣፍሊጦም ኣለዉ እቲ መጥቃዕቲ ካብ ከተማ ኣሶሳ 94 ኪሎ ሜትር ርሕቐት ኣብ እትርከብ ከተማ ኩምሩክ ሰባት ብብዝሒ ኣብ ዝእከብሉ ናይ ንግዲ ቦታታት ምዃኑ ተገሊጹ ኣሎ መሰኻክር ዓይኒ እታ ድሮን ካብ ኣንፈት ግዛት ብሉ ናይል ሱዳን ከም ዝመጸት ጠቒሶም ሰራዊት ሱዳን ምስ ሓይልታት ቁልጡፍ ደገፍ RSF ኣብ ዝገብሮ ዘሎ ኩናት ምኽንያት ብምግባር ነዚ መጥቃዕቲ ከም ዝፈጸሙ ከሲሶም ኣለዉ ሓደ ነባሪ ነቲ ጉዳይ ንኣዲስ ስታንድ ኦኬ እዚ እጂ ንሪኦ ዘለና ናይ ብሓቂ ታሪኻዊ ፍጻሜ ምዃኑ ክትፈልጡ ክትክእሉ ኣለኩም ምክንያቱ እቲ ሰራዊት ናይ ሱዳን ብዳዕሚ ሰሪዕ በቶም RSF ማለት እዩ ብብልጽግናን ኢማራትን እናተደገፉ ከምኡውን በቲ ናይ SPLM ወደልሒሉ ዝብልዎ ዕጡቕ ጉጅለ ባእታቶም ተደጊፉ ዝገብሮ ዝነበረ መጥቃዕቲ ንሱዳን ኣገዳሲ ካለ ግንባር በዚ ብምኽፋት ልዕሊ ኩሉ ድማ ዳዕሚ ሰሪዕ ኣብዚ ቦታ እዚ ዝኣክል ቦታ እንድሕሪ ሒዙ ዘይተኣደነ ሎጂስቲካዊ ደገፍ ብመንገዲ ብልጽግና ዝተፈላለየ መንገድን ክረክብ ስለ ዝኽእል ቀጻልነቱን ህላዊኡን ከውሕስን ክሕግዞ ይኽእል እዩ ስለዚ እሞኻ ስቡሕ መሬትን ልዑል ኣገዳስነት ዘለዎ መሬትን ስለ ዝኾነ እዚ ቦታ እዚ ኣብዚ ቦታ እዚ ኣትኪሉ ንኽኸይድ ንግብፂ እውን ሓደጋ እዩ ነይሩ ምክንያቱ እዚ ቦታ እዚ ካብ ጌርድ ካብቲ ዲጋውን ርሑቕ ስለ ዘይኮነ ዳዕሚ ሰሪዕ ኣብዚ ቦታ እዚ ሓይሊ ክህልዎም ምፍቃድ ማለት ኣብ ልዕሊ ግብፂ ክገብርዎ ኢትዮጵያ ይኹን ኢማራት ክገብርዎ ዝኽእሉ ጸቕጥን ጸብለልትነትን ኣዝዩ ወሳኒ ነይሩ በዚ መንገዲ ድማ ነዚ ቦታ እዚ እንድሕሪ ሒዞም ገለገለ ሰብ ኣሎ ግብፂ ባዕላ ትፈልጥ ኤርትራ እንታይ ግድሰና ክትብል ትኽእል ኢኻ ኖ ኢትዮጵያ ኣብዚ ቦታ እዚ ኣብ ልዕሊ ግብፂ ሌቨሬጅ እናረኸበት ድሕሪ ኸይዳ ዝኾነ ይኹን ምስ ኤርትራ ትገብሮ ዝምድናታት ንሕና በዚ ከምዚ ክንገብረልኩም ተኮይንኩም ንስኹም ነዝግደፉ እናበሉ ነቲ ዘለና ዲፕሎማስያዊ ፀገም ኣብ ምኽሳር ወይ እውን ኣብ ምጉድዳል ዓብ ተራ ክፃወቱ ይኽእሉ እዮም ስለዚ ብፍጹም ክዕወት ዘይብሉ ኣብዪ ኣሕመድ ኣብዚ ጉዳይ እዚ ልዕሊ ኩሉ ድማ ኣብዚ ቦታ እዚ ክዕወት ተጀሚሩ ንፋኖ እውን ኣብ ሓደጋ ንኸውድቕ ንሸነ እውን ሓደጋ ኣብ ምውዳቕ በቶም ዕሱባት ዝተፈላለዩ ሓይልታት እናምፅአ ሽግር ክፈጥር ይኽእል እዩ ብዓብዩ ድማ ኣብ ከምዚ ቦታታት ክዕወቱ ተኽኢሎም ናብ ኤርትራ ተፀጊዖም ካልእ ከምኡ ይገብሩን እዮም ኢልካ እውን ብዓፋር ዲ ብዓሰብ ተፀጊዕካ ገለ ነገር ከምዚ ክገብሩ ኣይክእሉን እዮም ኢልካ ክትሓስብ ኣይትኽእልን ኢኻ ስለዚ እዚ እከይ ተግባር ቀልጢፉ ክቁፅእ ዘለዎን ክመውት ዘለዎን እዩ ሰራዊት ሱዳን ድማ ናይ ብሓቂ ኣገዳሲ ስጉምቲ ወሲዱ እዛ በዚ ከተጋጥሞ ትኽእል ዝነበረ which is copper and iron that are found in the south and southeastern parts, such as copper and such as cotton, sesame, resource-rich states. From agricultural lands that cover more than 60% of the state and produce crops such as cotton, sesame, and gum arabic, to gold and other minerals such as copper and iron that are found in the south and southeastern parts where most of the fighting is currently happening, and more than 6 million heads of livestock, some of which are exported, contributing to Sudan's GDP. Chief ስለዚ እዚ ቦታ እዚ ኣዝዩ ሃብታም ቦታ ድማ እዩ ሃብታም ዞባ እዩ ንሕርሻ ይኹን ብዙሕ ማዕድናትን ኣገደስቲ ማዕድናት ናይ ሱዳን ንኤክስፖርት ዝጥቀመሎም እውን ኣብዚ ቦታ እዮም ዘለው ስለዚ እዚ ቦታ እዚ ብቀደሙ እውን ኢማራት ብፍሉይ ዓይነት ጥምቶ ዝነበረት እያ እንድሕሪ ንሱዳን ኣዳኺማታ ነዚ ቦታታት እዚ ዝኾነ ይኹን ዕጡቕ ጉጅለ ከም ሓራ ሃገር ንክገብሮ ድዩ ወይስ ገለ ኢማራት ግን ሙሉእ ቁፅፅር ክህልዋ ዝኽእል ኢማራት ኮሎኒያ ትደሊ ዘላ ክትፈልጡ ዘለኩም ከምዚ ንሶም ዝገዝኡ ሃገር እዮም ዝደልዩ ዘለዉ ሙሉእ ብሙሉእ ኣብ ትሕቲኦም ትግዛእ ሃገር ናታ መንግስቲ ኣለዋ ብላብላ እናበሉ ግን ባዕሎም ዘመሓድርዋ ግን ርግኣት ዘለዋ ብዓለም ድማ ተፈላጥነት ዘለዋ ሃገር መግዛእቲ እዮም ዝደልዩ ዘለዉ ቅድሚ 100 ዓመት ኤውሮጳውያን ዝገብርዎ ዝነበሩ እዮም ክገብሩ ዝፍትኑ ዘለዉ ብዝኾነ እቲ ኒዮ ኮሎኒያሊዝም ማለት ገንዘብ ኣለቂሕካ ምስራቅ ምዝማትን ኣሎ እንዲ ሕጂ እሱ ግን ይኣኽሎም የለ ንሶም እሱ እኹል ኣይኮነን ነቲ ፖለቲካ ነቲ ሃገር ሙሉእ ብሙሉእ ኣብ ትሕቲ ቁፅፅርካ ጌርካ ዝደለካ ክትገብራ ትኽእል ዓዲ ዓይነት ምቁፅፃር እዮም ዝደልዩ ዘለዉ ብልፅግና ኣብ ክፋል ኣፍቂድሎም ኣሎ ግን ስቲል እቲ ኢትዮጵያ ሙሉእ ብሙሉእ ኣብ ኢዶም ክኣቱ ዝኽእል ሃገር ኣይኮነን ብዙሓት ሃገራት ቅድሚኦም እስራኤል ብዓብዩ ዓብ ፅልዋ ኣለዋ ኣብኡ ቀዲሙን እስራኤል
عبيد على إثيوبيا أمريكا بعبيو سلازي ولا قا بلتقن إمارات أبنا بإثيوبيا قبل التنزل لو من قطر زلوا من تمثلوا كابهم للعلي عمق زلوا عقم زلوا أمريكا سلزلوا نيثيوبيا سي كند تقوزرنا عبيدنا كنت وين خلينا زبل من تالهم سلازي أبي إثيوبيا تبغ زمنا غيرنا نيثيوبيا تتقيمنا في السودان قالنا غير كنقبر تفتيرنا جن بناتنا تعري قبر سلزلوا قالوا مسانا كونوا خليهم جن نحنا إن مرحا حجر عبوك تلو تخليها زبل حلمنا يروم بفلاي السودان كنا تاتاريوم مسس أجمعتا نتبقى مزميزم زقبر وزلوية لعلو كل جن أب حلمناتهم أنا زرعيني إيرتراسي وحتزبي زلوا قال لهم سلازا حسبوا أبي إيرترا أجنداناتهم perfect لك سر هذا الكوينو يدسم معهم جن أبايتاجن تتقلل زي كالكوينو ومزلوا ما قدينا إيرتراي سلازي زنا السودان ريوزلنا نبي حكي إذا قرب كنا تاتيو أبز زبان زخ كم زعينة مزمزان قال أنت كل يخل ديل كات حسب تغليها أول له قال له ترايدي كونس قال لهم فرغان زنريو زلنا دما إذا قرب كنا تاتيو سلازي يتزوبا أرنا أفريقيا هم تري وزر لهم زي قينو إثيوبيا زبحال من موافرنا يدخلوا أجمعنا يتزوبا يكوينو زلوا كنبلنا خلينا بفلا دما ناب السودان ناب إيرتران زقبر زلوكم وناب سوماليا ناب سلستيوم بعبيو تي مجابريا خوي نزلوا تي بلتسجنايو أوش إثيوبيا دما بمولهم حيلتات درجة بمولهم حيلتات إذا كنت عايزي معلب كركب كم زلوا يمزنو كروزلوا حركة أبزياتهم أبزناي جامبيلا زوبا زلوا أبتنا يسمدو فرد السودان تراقيب زبالو سنهلنا هنرينا كلاتهم نابو مزيمالو ناي أوغادي ناي سومال بلو ناي جامبيلا بلو ناي أمحرا بلو ناي تجراي بلو ناي عفار بلو درجة زبس حزبي ناي أورومو بلو نفتي صمدا ناي بورت السودان تساتيفهم كم زنبرو مذكر يدلي نمالس جي إذا تو كونتكست إذا كهذا زلهم كنا تات نسمع زلنا كوينو ناب تمجمريا زبالونا نمالس. For over 1,000 kilometers, perfectly positioned along the Red Sea, one of the world's most vital shipping veins. But here's the hard truth. Geography is not power. Eritrea's coastline provides geographic potential, but not maritime power. Ports do not create economies. Economies create ports. Eritrea has access to the sea, but it does not have access to the systems that make that access meaningful. The country is economically locked, and the key is held firmly in the hands of Ethiopia. حجين تايك بليهم زفتن زلوا بلتقنا ببزح من قديهم كم زعينة بروباغندا كنا زحو جميرهم زلوا إيرترا أفتقى بحر كلوا خلي ودبات كلوا خلي جن ترقم يبلون نايتوبيا إنفستمنت كساب زي مصوت ودبات بزح قم نجر كم زعلا أي كلني مهنياتو نحنا هنا خمت قمر لنا خل ويبزح إنفست قبر لنا خلي يمزلوا زلوا مجمريا زي completely كاب حق كاب كون النزوز حصوتي ኢትዮጵያ ንወደባትና ኤርትራ ተተጠቂሞም ሉ ቁጠባዊ አበርክቶ ንኤርትራ ክህልዋ ይኽእል ዶ ትኽክል ሚእቲ ካብ ሚእቲ ግን ኢትዮጵያ ስለዚህ ተጠቀሙ ኣብቲ ገባሕርና ጥቕሚ የብሉ ማለት ድዩ ኣብሶሉት ሓሶት ሙሉእ ብሙሉእ ሓሶት ኣብቲ ገባሕርና ኩሉ ግዜ ጥቕሚ ኣለዎ ኢትዮጵያ ይጠቀሙሉ ኣይጠቀሙሉ እቲ እሳቶም ተተጠቂሞሉ ወይ በቲ ቅኑዕ መንገዲ ተተጠቂሞምሉ ክንረብሓሉ ንኽእል ክዓቢ ይኽእል ክንእስ ይኽእል ግን ኣብ ደገ ባሕርና كل جزء صدايو أساتي نعنا سلازي دون لدم كم زي بزح زي ببروباغندا ناتهم نحنا أنت دي تتكلمنا له أفضل جبهر ناتهم تقوم كله ويكلني ويكم تزدل لك هناك we don't care حجراود إحنا تتبعيله قدامنا حجراود إحنا تي national security ناتك قدامنا تدمج interest دحري دمج دحنا كامس عقبك بهوات مسحر لخير خرب حتى حسب مجمريا حدا سبسي حميم انتلو نغدحن كل بنك خزر له جنزب هذا ندير لهم ويكت موتي خان ندير لهم أنت جبرسه نو البنك يجلو ده يكون سي كل تعرفنا كمان لمنو لين تلقوا حلين بل كده حنسل أزدلي هجرات ما كمين operation هجرات أمودة ده عبد عنتي زمركوس نتهاجر كت قصة تقول ده كتلو تقول ده نتايو نتهاجر نهلاويا أسقاي نهلاويا أسقاي زخونة بزخونة هون واقع كتعليو كتكلم لك هلاويا مسوي حسكا دعريو زعبا معبالن بلتك إنها تحسن مالتي لذي إثيوبيا بمسرته وحطناتهم نهلاوينا الناس إننا نلولاونتنا زتنكف سلزي نبرة it doesn't matter أنت عينت resource ويكون advantages كم تيقولوا إيرترا نابو كتتذكر أي تخلنيها سلزي ودباتنا العلا قداس نتعلم نسخاتكم ترايكم كنتوا تعملوا تدخلوا بزح تتعملوا له إحنا دما نودباتنا بزمت شأننا من قد كنتوا تعملوا نخلينا now there is this important زي زرباز كابي دم تزول ندري لكم مغنياتو لنكنه إيرتران إذا سأل زي حنت كابتن بلتقنا
ደሞም ተፍልሐሎም ዘላ ወይ እውን ዳርጋ ከተፀልሎም ቀሪባ ዘላ እንድያ እስከ ደሓን ኤርቲቪ እውን ፅቡቅ ገይሮም እዝኖም ደግፎም ኣስሚዖሞም እዮም ናብ ዝርዝራቱ ክንሰግር ፕሬዚደንት ኢሳያስ ምስ ላዕለዋይ ልኡኽ ግብፂ ኣብ ምድፋዕ ክልተኣዊ ዝምድናታትን ምትሕግጋዝን ዘትዩ ነቲ ዑደትን ዝተኻየደ ርክባትን ዝኸታተለ ጋዜጠኛ ሳልሓዲን ሁሴን መልጋፅ ኣጫብ ዘዳልዎ ትሕዝተሎ ሚካኤል ሓድጉ ከቕርቦ እዩ ፕሬዚደንት ኢሳያስ አፈወርቂ በሚኒስትር ጉዳያት ወፃእን ሃገራዊ ምትሕግጋዝን ዶክተር በድር ዓብደልዓጢ ዝተመርሐ ሚኒስትር መጓዓዝያ ከምኡውን ኣካየድቲ ኣብ ጽላታት መጓዓዝያ ጸዓትን ዕደናን ዝነጥፋ ዓበይቲ ቆጠባውን ንግዳውን ኩባንያታት ዘጠቓልል ላዕለዋይ ልኡኽ ሪፓብሊክ ግብፂ ሎሚ ኣብ ኣዳራሽ ደንደን ተቐቢሉ ኣዘራሪቦም ኣብቲ ሚኒስትር ጉዳያት ወፃኢ ኣቶ ዑስማን ሳልሕ ሓላፊ ቆጠባዊ ጉዳያት ህግደፍ ኣቶ ሓጎስ ገብሪ ህይወት ከምኡውን ሚኒስትር ንግድን ኢንዱስትሪን ኣቶ ነስረዲን መሐመድ ሳልሕን ሚኒስትር መጓዓዝያን መራኸቢታትን ኣቶ ተስፋ ስላሰ ብርሃንን ዝተሳትፎ ርክብ ኣብ ምድንፋዕ ኩሉ መድያዊ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያትን ዘተኮረ ዘተ ተኻይዶም ፕሬዚደንት ኢሳያስ ኩሉ መድያዊ ዝምድናታት ኤርትራን ግብፅን ንክልቲኡ ህዝብታት ብዝርብሕ ምምዕባሉ ኣዝዩ ኣገዳሲ ከም ዝኾነ ብምጥቃስ ኤርትራ ምስ ቁጠባውን ንግዳውን ኩባንያታት ግብፂ ብምትሕባር ንክልቲኡ ወገን ዘገድስ ሓበራዊ ፕሮጀክታት ንምትግባር ቅርብቲ ምዃና ኣረጋጊጾም ሚኒስትር በድር ዓብደልዓጢ ብወገኑ እቲ ዑደት ምርኣያን መግለፅን ሕውነታዊ ምሕዝነትን ምትሕጋዝን ህዝብታት ኤርትራን ግብፅን ኮይኑ ምትሕጋዝ ንምዕዛዝ ዝዓለመ ከም ዝኾነ ገሊጾም እዚ ከምዚ ኢሉ እንከሎ ኤርትራን ግብፅን ኣብ መጓዓዝያ ባሕርን ኣገልግሎት ወደባትን ዘተኮረ ዝምዕ ከቲመን ኣብቲ ፕሬዚደንት ኢሳያስን ሚኒስትራት ጉዳያት ወፃኢ ኤርትራን ግብፅን ዝተረኽብሉ ስነ ስርዓት ነቲ ሰነድ ብወገን ኤርትራ ሚኒስትር መጓዓዝያን መራኸቢታትን ኣቶ ተስፋ ስላሰ ብርሃነ ብወገን ግብፂ ድማ ሚኒስትር መጓዓዝያ ጀነራል ካምል አልወዚር ከቲሞምሉ ብኻልእ ወገን ሚኒስትር ዑስማን ሳልሕን ሚኒስትር በድር ዓብደልዓጥን ብተናፀል ኣብ ዝገበሮ ርክብ ክልታዊ ዝምድናታትን ምትሕጋዝን ንምድንፋዕ ዝተበፅሐ ስምዓት ንምትግባር ኣብ ዝሕግዝ መድያት ዘትዮም ንዋናውነትን ኣገዳስነትን ምብፃሕ ላዕለዋይ ልኡኽ ግብፂ ዝጠቐሰ ሚኒስትር ዑስማን ኣብዚ ኣብ ዞባና ቁልጡፍን ተኣፋፍን ምዕባለታት ዝኽሰተሉ ዘሎ ህሞት ክልታዊ ምትሕጋዝ ምሕያል ኣድላይነቱ ልዑል ምዃኑ ኣስሚሩሎ ኤርትራን ግብፅን ኦኬ እዚ ኣገዳሲ ፀብጻብ ስለ ዝኾነ ኣንዊሃ ኣስሚዓልኩም ከም ትሪእዎ ዘለኹም ሓንቲ ካብተን ንብልፅግና ሕማም ርእሶም ዝኾነት እዛ ምፍርራም ናይ ውዕል እያ ኣብ መጀመርያ ብዙሕ እንዲና ክንዛረብ ንኽእል ኣብዚ ግብፃውያን ሞር ዲቴይል ዝኾነ ሪፖርት እውን ኣውፅኦም ኣሎ ብብዙሕ መንገዲ ከርእየኩም እየ ሓደ ግዜ ኣብ ሓደ ኩነታት ክትርድኦ ዘለካ ዲፕሎማሲ ናይ ክልተ ሃገራት ኣዝዩ ሓያል ንክኸውን እቲ ሊንጓ ፍራንካ እውን ኣገዳሲ እዩ እንታይ ይዘራረቡ እቶም ፖለቲከኛታት እውን ኣገዳሲ እዩ it always helps ኩሉ ግዜ ሓጋዚ እዩ እቲ መርሕነት ናይቲ ሃገር ብዙሕ ቋንቋ ክዛረብ ዝኽእል ተኮይኑ ወይ ፍሌክሲብል ክኸውን ተኽኢሉ ምክንያቱ ብመንገዲ ተርጓሚ ክትገብሮ ትኽእልን ብቐጥታ ክትገብሮ ትኽእል ዲፕሎማስን ዓበ ፍልልይ ስለ ዘለዎ እዚ ማለት ግን ቋንቋ ዘይምኽኣል ኣብ ፖለቲካ ሓያል ክገብረካ ይክእልን እዩ ንብል የለና ግን ግብፂ ምስ ኤርትራ ከምኡውን ስዑድያ ምስ ኤርትራ ብሰንኪቲ ፕሬዚደንት ኢሳያስ ምልከት ናይ ቋንቋታት ዘለዎ ልዕሊ ኩሉ ድማ ዓረብ ክዛረብ ዝኽእል መራሒ ብምዃኑ ኣብ ልዕሊ ኢትዮጵያ ዓብይ ኣድቫንቴጅ ኣለዋ ኤርትራ ዘለና ስትራቴጂካዊ ኣቀማምጣ ጥራይ ዘይኮነስ ናይ ቋንቋ ክእለት ኣመነ ዓብ ትርጉም እዩ ዘለዎ ስለምንታይ ልብኻ ከፊትካ ንሱ ዝብሎ ዘሎ ክሰምዕን ናትካ ሓሳብ ክትብን ኣብ ፖለቲካ ዓብ ትርጉም እዩ ዘለዎ ምክንያቱ ክትርጎም ከሎ እቲ ነገራት ኤግዛክትሊ በቲ ንሱ ክገልፆ ዝደሊ ኣገባብን መንገድን ስለ ዘይበፅሓካ ከምኡ ዝገብር ዘሎ ኢልካ ከተኣምን ግን ኢት ኦልዌይስ ሄዝ ዲስ ክልቲኦም ብሓደ ቋንቋ ክዛረቡ ዝኽእሉ እንድሕር ኮይኖም ነቲ ዲፕሎማሲ ዓብይ ሓገዝ እዩ ዝገብር ስለዚ ቋንቋ ዘይክእሉ ኣይገብሩን እዮም ይብል ኣለኹን ከነነፅራ ግን ቋንቋ ምዝራብ ምኽኣል ኣብ ዲፕሎማሲ ዓብ ተራ እዩ ዘለዎ ስለዚ ንግብፃውያን ይኹኑ ንስዑዳውያን ምስ ኤርትራ ክዘራረቡ ከለዉ ሓደ ካብቲ ሓጋዝ ዝገብሮ እቲ ናይ ቋንቋ ፍሌክሲቢሊቲ ብወገን ኤርትራ ምህላዊ እዩ that's why ድማ ተርጓምን ገለን ዘይትርእዩ ዘለኹም ኣብቲ ድሕሪት ማለት እዩ this is one thing ካብ ገፂ ኢልካ ክትርእዮ ከለኻ ግብፂ ምስ ኤርትራ ዘለዋ ሽርክነት ኣዝዩ ኣገዳሲ ምዃኑ ንዓታቶም ነቶም ብልፅግና ድማ ማይ ዓሚኾም ከም ዝተርፉ ዝገበሮም እዩ መጀመርያ ሓንቲ ኣገዳሲ ኣርቲክል ወፂኣ ነይራ ለንቀነ ብክልተ መንገዲ ክንሪኣ ክንፍትን ኢና ነዚ ግብፃውያን ዝበልዎም መኸሪአኩም ነዛ ሳይኒንግ ኦፍ ናይ ክልቲኦም ወገናት ንውሕ ዝበለ ዴይሊ ኒውስ ኢጅፕት ዝብል ዘውፅኦ ነይሩ ብፅቡቅ ዝበለ መንገዲ ክንሪኦ እንተኮይና ክልቲአን ሃገራት ኣብ ትራንስፖርቴሽን ኣብ ኣስመራ ኣገዳሲ ስምምዕ ከም ዝተፈራረማ ትብል ቃል ክሰምዑ ከለዎም ዝያዳ ክትሕጎሱ እዩ ዘለኩም ምፍርራም ንኤርትራ እዚ ኣገዳሲ እዩ ገለ ሰብ ኣለ እንታይ ትርጉም ኣለዎ ይብል ኣለዎ ሓሳብ ዘይኮንካ ኣለዎ ኣብ ባይታ ይትርጎም እንዳይትርጎም ግን ንፀላኢኻ
زرعدن زسنبدن تسفا زغرصن تسفا زغرص أبايتا بزح نجار كنركب نخلينا كينوز سجرجن ولا تدبلوماتيك تريو نيرترا دما كابت تنصيلاتو زنبرت ጉዳይ ንደገ ደምጻይ ስለዚ ሓሳብ አንጻራ ኤርትራ ተደይኮንካ እዚ ነገር ዘይ ሕጉሳካ ተኮይኑ ንስኻ ሕዱር ሕማም ኣለካ ንባዕሉ ኬትካ ሕክምና ተራይ ንኤርትራ ተገድሰካ ኮይና ከምዚኦም ዓይነት ነገራት ደይ ሕጉስካ እንተኮይኖም ንከምዚኦም ዓይነት ኩሉ ግዜ ብዓይና ኣሉታት ጥምቶም ተለኻ you really have a problem ንኤርትራ ኣይትጠቕማይ ትጎድኣ ንነፍስኻ ግን ትጎድኣ ኣለኻ ጥራይ ክብለካ ዝ ምክንያቱ ይርኢ ስለ ዝኾንከ ክንደ ግዜ ዘይ ተፈራረመ ገለገለ ዝብል go to hell ኤርትራ ጽቡቕ ነገር ክትረክብ ከላ ኩሉ ግዜ ዘጉርዓካ እኮ ፀገም ስለ ዘለካ ውሽጢ ጥራይ ክብለካ ዝደሊ ወይ ክብለክ ዝደሊ ተኒ ማለት በዚ ነገር እዚ ዘይሕጎስ ኤርትራዊ ፀገም ስለ ዘለዎ ጥራይ ኤርትራ ካብ ሓደ ኣዝዩ ፓራያ ስቴት ዝተነፀለት ንኽትከውን ምስ ዝኾነ ይኹን ሃገር ዝኾነ ይኹን ስምምዕ ክትገብር ዘይትኽእል ሃገር ንኽትከውን ሰሜን ኮርያ ደገሎ ደናበሉ ላል ደብልዋ ዝነበሩ ሎሚ ኣብ ከርሲ መሬት ኣብ ውሽጢ ዓዳ ምስ ግብፂ ኣዝዩ ኣገዳሲ استراتيجيكاوي وعلات فرارمالا ግብጽ ድማ ኩሉ ግዜ ኢልና ኢና استراتيجيكاዊት መሓዛና እያ استراتيجيكاዊ መሓዛ ዝበሃል ከማን ዘይርድኦ ሰብ ኣሎ استراتيجيكاዊ ማለት ናይ ርሑቕ ዝጠመተ መደባትካን መደባቶምን ዘራኽብ ነገር ክልዎ ከሎ ታክቲካዊ ንግዚኡ ክሳብ ሰልጠን ክልቴኻ ትጎራራሕ ከለኻ ግብጽ ግን ኤርትራ ከም ሃገር ናጻ ምኽትከውን ንግብጽ ኣዝዩ ዘገድሶ ካብ ምግዳስ ተላዕለ እንተዝኽእሉ ነይሮም ንኤርትራ ክገዝዋ ኤርትራ ናቶም ኮሎኒ ክትከውን ኣይጸሉን እዮም That's why Moab ኤርትራውን ዝነበሩ ታይነ ማለት እዩ ንኢትዮጵያ ዝበሃል በተ ኣፍ ደገት በጽዩ ነቲ ባሕር ከይቋፀሮ ኩሉ ግዜ መስፈርዮም ስለዚ ኤርትራ ሓያል ንኽትከውን ናጻ ንኽትከውን ዘድልዮም ንሶም እዮም That's why ድማ ኢትዮጵያውያን ኩሉ ግዜ እቲ ኤርትራ ናጻ ክትከውን ከላ ኣብ ዩናይትድ ኔሽንስ ጀነራል ሰክረታሪ ዝነበረ ቡትሩስ ቃሊ ግብፃዊ ስለ ዝኾነ ናጻ ንኽትከውን ኣፍቂደላ እናበሉ ዝዛረቡ ከምኡ ስለ ዝኾነ ዘይኮነስ ኩሉ ግዜ ግብጽ ዝበሃል ንኤርትራ ኣዝዩ ኣገዳሲ ፓርትነር ምዃኑ ኢትዮጵያውያን ኣብቲ ናቶም ዓፅሞም ዝኣተወ ጉዳይ እዚ ድማ ክሕጉሰና እዩ ዝግባእ ንኢትዮጵያውያን ፈርፈር ዘብሎም ፀላኢ ንዓና መሻርክትና ክኸውን ከሎ እዚ ኣገዳሲ እዩ ከምዚ ክህልወካ ክኽእል ኣሎ ሌቨሬጅ ድማ በዚኻ ትፈጥር ስለዚ ኢትዮጵያን ግብፅን ብዙሕ ረስኒ ኣለወን ንሕና ድማ ንረብሓሉ ነዚ ፐርፐስ ቱ ላውንች ሺፒንግ እንታይ ብሎ ሕጂ ዓበይቲ ወደባት እዩ ዘለዋ ግብፂ ስለዚ ወደባት ናታ ምስ ናይ ኤርትራ ወደባት ኮኔክት ብምግባር ስዑድያ እውን ከምኡ ትሓስብ ነይራ እያ ንኣብነት ተወዳደርቲ ይኮና ንሕና ተመላላእቲ ኢና ገለገለ መራኽብ ኣብቲ ወደባት እቲ ኣብ ኤርትራ ክቕይሩሉ ዝኽእሉ ኣብ ኤርትራ ክዕርፍሉ ዝኽእሉ ወይ እውን ኣብ ኤርትራ ክፀንሑሉ ዝኾኑ ንኣብነት ወደባት ናትካ ፉል ካፓሲቲ ክኾኑ ከለዉ ኣብዚ ወደብ ዝፅንሑ ክትብል ትኽእል ኢኻ ይጥቀሙ እዮም ንኣብነት ዱባይ ንመን ይጥቀሙ ነይሮም ነዚ በርበራ ዝበሃል ከምኡ ክጥቀምሉ ምዃኖም ይነግሩ ነይሮም እዮም ገለገለ መራኽብሲ ኣብ በርበራ ክፀንሓሎም ከም ዘለዋ ወይ ቡጌረን ክፀንሓ ከም ዘለዋ ከምኡ ሲስተም ሲተኣታትው እዮም ስለዚ ኤርትራ ምዝየን ወደባት ካልኦት ሃገራት ምስ ናይ ጅዳ ድዩ ምስ ናይ ግብፂ ድዩ ክትሓሓዝ ከሎ ወደባትና እውን ክሰርሕ ይኽእል እቶም ኣብ ቅድሚት ወደባት ናይ ኤርትራ ትርጉም የብሉን ዝብሉ ዝነበሩ ደይመደይሎም ዝዛረቡ እምበር ኤርትራ ብዙሕ ነገራት ክትገብረሉ ትኽእል መንገዲ ኣሎ Egyptian Transport Minister Kamal Al-Wazir highlighted benefits for logistics, trade and strategic positioning. ስለዚ ብኩሉ መንገዲ ድማ ግብፂ ማለት ሓደ ኣገዳሲ ፓርትነር ናይ ኣሜሪካ እዩ ኣገዳሲ ፓርትነር ናይ ቻይና እዩ ኣገዳሲ ፓርትነር ናይ ራሽያ እዩ ንሰለስቲኦም ኣዝዩ ዘገድሶም ሓይሊ እዩ ስለዚ ምስ ግብፂ ንሰርሕ ምህላውና ድማ ንዓና እውን ዲፕሎማቲካሊ ሓይሊ ይድውስኸልና ንግብፃውያን ኣብኦም ተመርኪስና ንኸይድ ንብል የለና ኖ ግብፃውያን ነፍሶም ይኹኑ ግን ዘይነዓቕ ዲፕሎማስያዊ ዓቕሚ ስለ ዘለዎም ካብኡ ንጥቀም ኣለና ንሕና ነዚ ዘይደሊ ድማ ሓሳብ ጥራይ ዝብለኩማና ናይ ባሕከ ዘቆጣዕና ኤርትራ ብዙሕ ፀገማት ኣለዋ በት እዚ ሕጂ ትረኽቦ ዘላ ነገራት ግን ካሕጉሰካ ይግባእ ናይ ኤርትራ ነገር ዘገድሰካ ተኮይኑ ናፅነታ ልውላውነታ ዘገድሰካ ተኮይኑ እዚ ነገራት እዚ ካሕጉሰካ ይግባእ ውፅኢት ናቱም ስራና ክንሕጎስ ኢና እንድሕልካ ፀገም የብለና ግን ኮለጌና እናተፈረመ ከሎ ጥራይ ኣብ ብልፅግናን ኣብ ካልኦት ፀላእትናን ዝገብሮ ዘሎ ተስፋ ምቑራፅን ራዕድን ንዓና ኣገዳሲ እዩ ፀላኢኻ ድማ ኩሉ ግዜ ኣብ ባይታ ጥራይ ኮንካ ክትዋግኦ ዘለካ ፖለቲካሊ ዲፕሎማቲካሊ ንኤርትራ ገፅካ ምፍታን ተስፋ ዘለዎ ነገር ከምዘይኮነ ከተቕብፆ ኣለካ ክቐብፅ ክኽእል ኣለዎ ከምዛ ጥባ ዲኻ ትቐብፆ ከተቕብፅ ኣለካ and this is one of the best strategies ንኤርትራ ንቅድሚት ንምምፃእ ኣነ ናይ ብሓቂ ዝሕጎስ በዚ I hope ከማይ ክትኮኑ ቀፂልና ኢጅፕት ተወፈረት ቴክኒካል ኤክስፐርቲስ ንኤርትራ ድማ ብዙሕ ነገር ግብፂ ክትገብረላ ትኽእል ኣሎ ግብፂ ሰፊሕ ዝኾነ ዓቕሚ ዘለዋ ሃገር እያ ስዑድያ ካብኡ ብዙሕ ትረብሕ ኢማራት ካብኦም ብዙሕ እዮም ዝረብሑ ኩለን ሃገራት ዓረብ ካብ ግብፂ ይረብሓ ምክንያቱ ብዙሕ ሰብን ብዙሕ ኤክስፐርትን ኣለዎን ሱዳን ትዝክሩ ተኮይንኩም ክንደይ ኤክስፐርት ናይ ግብፂ ነይሮማ ስለዚ ግብፂ ሕሱር ዝኾነ ጉልበትን ብቅዓት ዘለዎ ሰብን ክትረክበሉ ትኽእል ሃገር እዩ እዚ ማለት ኩሉ ነገር ፐርፌክት ግብፂ ንብል የለና
they have a lot of problems, but that it's أجمع من نحن أجمع مالت هيكون. نحن أجن كابو كن ربح النخل علنا حصور زغني كلت وين تركبت خلي خاك كاب إذا حشة مالتي. China تقولون بقربة أب جبت بزاف project سلزلونا بيرترا نختم صون جل corporations كابون يحجز كاي. قتيلنا بسيروبا ونتخونا جبسي أزيو تلك زخونا زمدنا ثاتي زلوا بسيروبا زلنا سجما مفتاح ذعبي يقدر كتساوي زخلا قرتلو جبسي. So always remember those نجارات تجيبت زبال جنزب كبكاوي وين قال ديجا خسر حلقات رأي كونن diplomatically عبيش وارد سلزلو إرترا دم دبلوماسياوي حاجة سلزجبر لا present says بفلي عين استمتها قر جبسي أنيرا and he knows this لذي لك يتقملهم هلاوي وعودن أدمعن سرح كسر تخينك حركاتهم نجبسي بتفكر أبناتك مسمر كتتوا مخاليو أبناتنا إرترا مسمر دم أتينا يلوم أمينهم يوم هيك بحري أكيداناتنا بتي إرترا تدليز نبرت مسمر كيدنا يبرلو Egyptian Foreign Minister declared that the Red Sea security is the sole responsibility of the littoral states. Explicit rejection of the involvement of non-bordering states. Cairo supports Eritrea's stance on sovereignty and unity of the Red Sea nations. Eritrea زنبرا مركزي نحن ندقفو أمنتاي يا بحري أبتن بوز اللو هجرات رايك حلو زلون تون دحنتون كتكبر زلو إيرترا تبل سلسلة مرات بس إيرترا إنا سمير نازلنا يزبل زلو نه إيرترا دما نلولا ونتان بزاتا واحد نتان ملو دقف نهبي بلو زخونة كابت بوتا وزعي أفتق بحري أو كتس أو تدلية زبل زلو شم كي تغسكا بلتقنا مالتيو بوتا يبلون بمبال ينسقوا مالو سلازي إيرترا عابنت بي عابي سكورا مزجيبا كمزلا كن ردانا خلاف زمالتيو. Political messaging, President Sias Afwerki praised Egypt's role in Horn of Africa and the Red Sea security. He emphasized historical ties and commitment to deepen political, economic, and security coordination. ስለዚህ በሐፈሻ ኤርትራ አዚና ተሐጉስና ምህላውና ወላ ብዙሓት ግብፃውያን በተና ኤርትራ ሓጎሱን ተሐጉሶም ተደጋጋሚ ንኤርትራ ጽቡቅ ጌርና ክንሕዛ ኣለና ዝብሉ ኮመንቴተርስ ብብዝሒ ይስምዑ ኣለው which is beautiful ካልኦት ተዓዘብቲ ነዚ ኩነታት ዝርእይዎ ዘለው ኣሜሪካ ነዚ ጉዳይ እዚ ብኸመይ ተንብበላ ንዝብል ድማ ሓደ ካሜሮን ሃድሰን ዝብል ኤርትራ ምስ ኣሜሪካ ትገብሮ ዘላ ቀጭቀጭ ዘብሎ ዘሎ ግን ከይፈተወ ድማ ሓቅታት የውፅእ እዩ ሓቅታት ከውፅእ ከሎ እንታይ ዝብል ኣብዚ እንታይ ይብል ኣሎ More interesting about the recent U.S. moves in the Horn by proposing lifting sanctions on Eritrea and signing new trade deal with Ethiopia and lifting arms embargo and sanctions on Addis. Washington is creating a new access and leverage for itself. So the America لنكني أفكارنا أفريقيا تقبل زلا عزيزة كرمي قبل الإيرترا قدا كتل المخانة حساب غريبة الله قبل مس إثيوبيا دم أنا نقدي سمعات كمون قدا كتل على اللون يسوار قدا زنبرة كتل على اللون مخانة نجير الله سلزي واشنطن ربحوي قاية كم زلوا تردينا له ربحونا خاتك برجن تاكي قبرخل تورين بخمي من قد كبص حوي يقول زبل حتوتات الألابزي حركة is it going to try to revive implementation of the Pretoria agreement to avoid a new Eritrean Tigray Ethiopia war حفشة نتيجة البريتوريا أم تكبارن أب بايتا نخنص أبارقنسي يسرحوا ده يقولون بومن تردما أمونغو تجراين إيرتران إثيوبيان كقاتم زخل كينات تطون ببار والبريتوريا مس إيرتران تيزر رغبة لو أنا كوجرمي زبلن زوم سبازياتهم برد من زربايكي وداهم أجندة سلو زخوني سوري إيرترا خط أصل لك كابتن كينات نايجدن نزخ قبره يقول ده no which is good أبزي وانزي أبو البريتوريا أتيا أمريكا نجارات كتيريا قبل أيكل ليه بلالو صبوق قمتي زي كالاي Is it going to launch a formal mediation process between Egypt and Ethiopia on the GERD? Also unlikely. Among Egypt and Ethiopia, نزلوا كنا تحت مفتاح فتح عاوز خونه بالانس زخونه شمقلنا كجمبر تدخون أمريكا أي مسألة نبلا بزو. ስለዚህ بقو بدأ يدفع أمزل لمبر بغات أنا تقول دايون كفتحوا زخلو أي مسألة نالو. Is it going to try to mediate a solution to Addis's Red Sea ambitions? Again unlikely. ብዛዕባ ጉዳይ ናይ ኢትዮጵያ ናይ ኣፍቲ ገባሕሪ ኢሉ ኣብይ ኣሕመድን ብልፅግና ዝገብሮ ዘሎ ዝኾነ ይኹን ናይ ሽምግልና መንገዲ ፍትኑ ዝኾኑ ኣይመስለንን ኣብ ዝውን ይብላ ኣሎ ስለዚ ምስ ኤርትራ ድዩ ምስ ካልእ ዝኾነ ይኹን ብልፅግና ኣብቲ ገባሕሪ ንኽረክብ ዝኾነ ይኹን ሽምግልና ተኽእሎታት ዘሎ ኣይመስለንን ይብላ ኣሎ ፅቡቅ ግምት እዩ እዚ Is it all of this just to kill terrorists, sell airplanes and access minerals? If so, it appears extremely short-sighted, like checkers when everyone else is region. تايب لالو بزعبا من تايد عيت علامهم تحيلنا من البات
ኣብ ገሊኡ ንግብሪ ሽበራ ንምምካት ኣብ ካልእ ነፈርቲ ንምሻጥ ናብ ኢትዮጵያ ኣብ ካልእ ድማ ማዕድናትን ስትራቴጂካዊ ቦታታት ንምሓዝን ክኸውን ይኽእል እዩ ኩሉ እዚ ግን ናይ ሓፂር ናይ ኣቋራጭ ዕላማታት ንምህራም ዳእምበር ኣብ ነዊሕ ጉዕዞ ክዓውቶም ዝኽእል ኣይኮነን ካልኦት ኩላቶም ናይ ነዊሕ ጉዕዞ ክፃወቱ ክኽእሉ እዮም እናበሉ እዮም ዝገልፁ ብሓፈሻ ብልፅግና ዝገብሮ ዘሎ ብዙሕ ፋይዳ ዘለዎ ዘይኮነ ካብ ዓቕሊ ፅበት ዝተበገሰ ምዃኑ ክኢላታት ናይ ኢትዮጵያ ከነግሩና ከለዉ ንስማ በአፍሪካ ቀንድም በአጠቃላይ በዓለም ላይ ማለት እና ኢራን ኦልሞስት ኒውክሌር እንትን ታበለጽጋለች ተብሎ ብዙ ዘመቻ ሲከፈትባት ጭራሽ ከዛ ይበልጥ ከኒውክሌሩ የበለጠ መሳሪያ እንዳላት ነው ያሳየችው። የስትሬት ኦፍ ሆርሙዝ የሚባለው የሆርሙዝ ባህረ ሰላጤን ዘግታ ዓለምን ቀጥ ማድረግ እንደምትችል አሳየች። ያ ብቻ አይደለም፣ ኢራን ሌላ ተጨማሪ ደግሞ በሁቲዎች በኩል የቀይ ባህርን መተላለፊያ ባቤል መንደብን ከዘጋች ምናልባት የዓለም ኢኮኖሚ ሊቆም ይችላል ወይ ደግሞ በጣም የማይታሰብ ትልቅ ጉዳት ሊደርስ ይችላል ተብሎ እየታሰበ ነው ያለው። ስለዚህ የአሜሪካን የውጭ ግንኙነት የጂኦፖለቲካ ምናምን ባለሙያዎች ቁጭ ብለው ኦኬ ይሄ ችግር ቢመጣ ቀድመን እንዴት ነው መከላከል ያለብን ብለው ያያሉ። ኦኬ የሆርሙዝን ሰርጥ በራሱ መንገድ ብዛዕባ እንታይ እዮም ዝዛረቡ ዘለዉ እዚ ብጣዕሚ ኣገዳሲ ዝኾነ ዘረባ እዮም ዝዛረቡ ዘለዉ እዚ ኣሜሪካ ናብ ኢትዮጵያ ትገብሮ ዘላ ኣሜሪካ ናብ ኤርትራ ወይ ከዓ ናብ ቀርኒ ኣፍሪቃ ትገብሮ ዘላሲ ካብ ምንታይ ዝብገስ እዩ ንዝብል እዩ ክገልፅ ዝፍትን ዘሎ ኣዝዩ ኣገዳሲ ዲቤት እዩ ኤርትራ ኣብዚ ጉዳይ እዚ ዓቢ ረብሓ ክትረክብ እያ ስለምንታይ ወሽመጥ ሕርሙዝ ዝፈጠሮ ኩነታት ንኣሜሪካ ካብቲ ኢራን ከተማዕብሎ ትኽእል እያ እናተባሃለ ዝዝረብ ዝነበረ ኒውክለር ዝገደደ እቲ ወሽመጥ ሕርሙዝ ኮይኑ ስለተረኽበ ወሽመጥ ሕርሙዝ ጥራይ ብምዕፃው ወሪዱ ዘሎ ኣብ ልዕሊ ቁጠባ ናይ ዓለም ኣብ ቀይሕ ባሕሪ ኣብ ባብኤል መንደብ ብቐሊሉ ክድገም ዝኽእልን ቅድሚ ሕጂ ኣጋጢሙ ዝነበረን ስለዝኾነ ንሱ ከየጋጠመ ከሎ ተቐላጢፍና መፍትሒ ክንደልለና ዝብል ምርጫ እዮም ወሲዶም ዘለዎ ይብላ ኣሎ። ስለዚ ጉዳይ ናይ ኢራን ዝፈጥሮ ዘሎ ኩነታት ብዘይ ቅድመ ኩነት ምስ በዓል ኤርትራ ንክሰርዑ የገድዶም ከም ዘሎ እቲ መድረክ እዩ ዝገልፅ ዘሎ ፅቡቅ ዝኾነ ሓሳብ እዩ። ሑቲስ ተዳልዮም ከም ዘለውን ብቐሊሉ ነቲ ኩነታት ክገብርዎ ስለዝኽእሉ ንሕጂ ንሓዋር መፍትሒ ክትገብር ትኮይንካ ኣብዚ ዞባ እዚ مستن قرابة هجرات بس ما أمريكا خسرها كم زلة كايو. So the Eritrea's come back. To achieve this, the US is moving toward lifting sanctions on Eritrea and re-engaging them as a regional security partner. ስለዚህ ኤርትራ ልዑል ኣገዳስነት ስለ ዘለዎም ኣነ ሕትና ይካልን ፀገም ኣብ ግምቲ ኢኻ ምስ ኤርትራ ብቐጥታ ንክሰርሑ ወሲኖም ኣለዉ። ስለዚ ብልፅግና ናብ ኣሜሪካ ናብ ዋሽንግተን ዲሲ ዘጓየዩ እንታይ ነይሩ ንዝብል ካብ ስምባደ ናይ ፓኒክ ኣታክ ስለ ዝሓዞም ሳይድ ላይንድ ወይ ከዓ ከይጓሓፉ ስለ ዝፈርሁ እዮም ከይዶም ንኣብነት እንታይ ብላ ኣሎ ኣብዚ ቶፕ ኢትዮጵያ ኦፊሻልስ ጊድዮን ግርማ ብሩ rushed to Washington DC to guya bohmi nero. The motive, the speaker claims the Ethiopian government initiated these talks, not the US, because they are terrified of being sidelined as the US warms up to Eritrea. And then losing anchor state. Ethiopia once was the anchor state of the region, but now abzuwanazi እንታይ ዝብል ዘሎ ናብ ኣሜሪካ እናጎዩ ብዘይ ልቦም ዝኸድዎ ምክንያት ዝነበሮም ኣገዳስነትን ተጠላብነትን እናንቆልቆሎ ይኸይድ ስለ ዘሎ ኤርትራ ትበሃል ድማ ቅድሚ ክንደይ ዓመታት ጀነራል ስብሓት እውን ኢልዎ ነይሩ እዩ ኢትዮጵያ ዝረኽብዎ ዘለዎ ዝና ኣብ ኩሉ ግዜ ኣብ ታሪኮም ብዋጋ ናይ ኤርትራ እዩ ንኤርትራ ኣጓኒኻ ንኤርትራ ዓፂኻ እንተዘይ ኮይኑ ንኤርትራ ኣብ ኢድና ክንእትዋ ንኽእል ኢና እናበልካ እንተዘይ ኮይኑ ኤርትራ ናፃ እንድሕሪ ገዳን ገለ እንተልዒልካ ኣላ ስሕበት ናይ ቀርኒ ኣፍሪቃ ንክትከውን ግዴታ እዩ እቲ ጂኦግራፊካውን ስትራቴጂካዊ ኣቀማምጣናታ ዝዝዞ ነገር ስለ ዝኾነ ኢሉ ነይሩ ብተግባር ድማ ንሪኦ ኣለና ስለዚ ኢትዮጵያ አንከር ስቴት ኮይና ዝነበረት ኣብቲ ቀርኒ ኣፍሪቃ ኤርትራ ከምዘይትህሉ ንክትኸውን ስለ ዝተወሰነ እዩ ኤርትራ ኣብ ሎንግ ተርም ክንሓቕፋ ወይ ክንድምስሳ ንኽእልና ወይ ኣብ ኢድና ክንገብራ ንኢትዮጵያ ኩሉ እቲ ክረዲት ናብ ኢትዮጵያ ክኸውን ኣለዎ ኤርትራ ድማ ዝተነፀለትን ዝተኸመትን ሃገር ንግበራ እዩ ተባሂሉ ነይሩ ሕጂ ንኤርትራ ኖ ኩሉ ክናልዕሎ ኢና ገዳይ ኣለ ኤርትራ ኖርማል ግደፍዋ ተተባሂሉ ኩለን ሃገራት ናብ ኤርትራ ንክገያ ምክንያቱ ኤርትራ እቲ ኣገዳስነት ዘለዎ ሃገር ስለዚ ኢትዮጵያውያን እዚ ጉዳይ እዚ ንዓታቶም ዓብ ሓደጋ ክኾኖም ከም ዝኽእል ተረዲዎም ኣሎ ነቲ ዘላቶ ካብ ዘላታ ተወሰኸታ ድማ ኢትዮጵያ ኣይኮነን ኣብ ቀረብ ኣፍሪቃ ዝያዳ ተልእኾ ክወሃቦም ኢትዮጵያ ንኢትዮጵያን ምቁፅፃር ኣብያቶም ኣላ ኢትዮጵያ ኣብ ውሽጣ ዘሎ ፀገም ነቲ ዞባ ሽግር ኮይኑ ኣሎ እቲ መርሕነት ድማ ፀገም ናይ ውሽጢ ከይከፈተ ኣብ ጎረባብቲ ዝገደደ ሓደጋ ንምፍጣር እዩ ዝጓየ ዘሎ ስለዚ በዚ እውን በቲ ናይ ብልፅግና ኣካይዳ ኣሜሪካ ዘይሕጉስትን ንዑ ንምቕያር ቅልጡፍ ዝኾነ ስጉምቲ ክትገብር ትደሊ ከም ዘላ እዩ ዝነግር ዘሎ ስለዚ ዳይሬክት ዋርኒንግስ ንኣብዪ ኣሕመድ መጠንቀቕታታት እዩ ተዋሂቡ ኣብቲ ጉዳይ እቲ ይብላ ኣሎ እሱ ድማ ዲስከሌሽን
this was the key word from DC meeting. After Washington DC, Abiy Ahmed استوعبوا نجرتله de-escalate نتذكر كذا لها أجرجرن نوصن كتقارصن كتقدلن كتكلم لك زبلت إزاج توهي بوصله. So told Ethiopia to stop meddling in the internal affairs of Sudan and Somalia. كملما بلتسجنا أوشت أو قدينا السودان ناي سوماليا ندس أو تزرلو إيدو كحصرن تنك آغن خجبرن إزاج توهي بوهم زلو يمزنا كرزلو. جرم Sudan conflict. Reports suggest Ethiopia has transitioned from an indirect actor to a direct participant in the Sudan war. ስለዚህ ኣብ ጉዳይ ናይ ሱዳን ኣሜሪካ መርገፂ ክትቀይር ጀሚራ ኣላ። እዚ ድማ ንሱዳን ከም ሊብያ ንክትከውን ኣይነፍቅድን ኢና ብምባል መስዓት ፕሎስ ለንቀነይ ኣገዳሲ ኢንተርቪው ምስ አልዓረቢያ አልጀዚራ ምስ ካልኦት ሚድያታት ገይሩሎ እንታይ ማለት እዩ ሊብያ እንታይ ኮይና ኢማራት እትእዝዞ ሓፍታር ዝበሃል ኸሊፋ ሓፍታር ዝበሃል ጀነራል ክፋል ናይቲ ሃገር بعالم دا يفلتو دايره خبر حجر يمحضر له اتوي عالم تفلط منجست دما بتروبلي مع شجرات له ازي دما دايركت وصيت ناي مني امراز فطرته غداي اف سودان دما تمساس عليكم كون ناي ليبيا غداي اب سودان دخفصم اينه فقدنا يللو حقو دي حسيو اي دونت نو نزي مسغزينا نريو نخل ግን እቲ ዘረባኩም خبل مخالو كمان اوريدي نت ኩነታት አገዳሲ ነይሩ እዚ አገዳስነት ብገና ንሪኦ ንወስድ ሶ ብልጽግና ድማ ካብቲ ጎቦ ዝነበሮ ብቐጥታ ይሳተፍ ስለ ዘሎ ኣብዚ ጉዳይ እዚ ልዑል ጥንቃቐ ክገብር ከም ዘለዎ ተነጊርዎ ኣሎ ኬንያ ራይዚንግ ኢትዮጵያ ኣብ ውሽጣዊ ኩናት ሕድሕድን ኣብ ናይ ጎረባብቲ ሽግርን ኣትያቱላ ኣብ ዘላ ነቲ ምብራቕ ኣፍሪካ እቲ ቀንዲ አንከር ስቴት ዝበሃል ናብ ኬንያ ገፁ ከይድሎ ስለዚ ኬንያ ነቲ ቀደም ኢትዮጵያ ኣብ ትሕቲ መለስን ካልእ ኢህኣደግን ዝረኽብዎ ዝነበረ ሓለፈታት ናብ ኬንያ ከይድዩ ኣብይ ኣሕመድ ድማ ساكت منغو تاريخهم زوليز نغرزلو. The talks in Washington focused on 3 specific areas: economic cooperation, counterterrorism, de-escalation. ثلاثة نقطات يوم كان مسو تزراري بام سدما مجمريا بقطبا ኢትዮጵያ ተገድሶምያ ኣብቲ ቁጠባ ድማ ኣብ ባሕሪ ክሰርሑሉ ዝኽእሉ ባሕሪ ክሰርሑ ከም ዘለዎም ከምኡ ድማ ንፀረ ግብረ ሽበራ ኣብ ውሽጦም ይኹን ኣብቲ ከባቢ ኢትዮጵያ ኣገዳሲት ፓርትነር ያው ሳልሳይ ድማ de-escalation ዝኾነ ይኹን ነውፅን ሓደጋን ክገብር ከም ዘይብሉ ድማ ተነጊርዎ ኣሎ ይብላሉ اب كل جزء مدام لم تخن رياضلنا امريكا اثيوبيا نعب سل زلون اثيوبيا خغت في امريكا كاي تحسبو زي حساب يكون اثيوبيا نبرتوميا اثيوبيا زي اقداس تاغريا زي اباي مچن اب غيرهم خاله اثيوبيا كحزوا كوميونيتي سيستم زي اثيوبيا ابت كبابي خسروا اي كولونيوم ازي اقداسيت ممبر ناتوم سلو زخونه نزي نارانا كيدنا مالتي ناطق ጽብቕቲ ዝኾነ ትንተና ይህብና ነይሩ እዚ ነገራት እዚ ድማ ብኩሉ መንገዲ ናራኻዮ እንተረኺትካ ብዙሕ ሓበሬታ ኢኻ ትረክብ ነዚ ነዋሕቲ ፖድካስት እዩ ቆሪፅና ንዓኻትኩም ብዝምጥን ኢና ንቕርቦ ክንደይ ግዜን ክንደይ ስራሕን እቶም ቲም ናተይ ከም ዘጥፍሉ ዘለውን ክንደይ ጉልበት ከም ዝፈሶ ዘሎ እቶ ስለትፈልጡልናን ስለተድንቕዎን ካብ ልቢ ኢና ነመስግን ቢካዝ ኩሉ ነገር ባዕልካ ክትበፅሒ ትኽእልኒ ኢኻ ንኩሉ ነገር ካብ ካልኦት እናተመርኮስካ ግን ኣገዳሲ ሓበሬታ ከነምፅእ ኢና ንፍትን When you heard this news about plans by Washington to make such a move to reset relations between Washington and Asmara, what was your reaction in view of the fact that analysts are also saying this is a major strategic shift towards harmonizing relations between Washington and Asmara? Well, I think one thing that people need to understand is efforts by the people of Eritrea, efforts to have good relations with the United States by the government of Eritrea and the people of Eritrea and the people in the diaspora have been ongoing for a long time. The U.S. has been very intent on putting Eritrea on a regime change list of countries that do not cooperate, and we have been working collectively. The Eritrean community all over the world has been working to change that perspective, that aspect of things. አቶ አማኑኤል ቢለማርያም ብፍላይ እዚ በእንግሊሽ ገብሮ ዘሎ ኢንተርቪውስ ኤርትራውያን ኣብ ኦርጋናይዜሽን ብዙሕ ፀገም እንዲ ዘለና ግን ናይ ብሓቂ ዘድንቆ ምክንያቱ ኣብቲ ብእንግሊሽ ዝግበር ኮንተንት ብዛዕባ ኤርትራ ማራዩ ፀገም ዘለና ብዙሓት ኤክስፐርትስ ብእንግሊሽ ኢንተርቪው ክገብሩ ዝኽእሉ እናሃለውና ቻነላት ግን ምስ ዝምጥን የብልናን ስለዚ ነዚ ሕጂ ኣጋጢሙ ዘሎ ብኸመይ ትሪኦ ኤርትራ ምስ ኣሜሪካ ድሕሪ ዝኩሉ ተፃቦታት ፅቡቅ ዝኾነ ዝምድና ክሃንፁ ምኻሎምሲ ከመይ ዝኸውን ዘሎ ንኢሉ ዝሓተቶ ክምልስ ከሎ ሃንደበት ድመፀ ኣይኮነን ኤርትራውያን ኣብ ዲያስፖራ ዘለው ንነዊሕ ዓመታት ዝደኸሙሉን ዝፀዓርሉን ነዚ ነገር እዚ ንምፍጣር ብፍላይ ድማ ኣብ ዶናልድ ትራምፕ ታርጌትድ ዝኾነ ምንቅስቃስ ገይሮም ከም ዝነበሩ ቅድሚ ሕጂ እውን ዓብ ክፋል ናይቲ እገዳ
ኣብ ግዜ ዶናልድ ትራምፕ ከም ዝተፈጸመን ሕጂ እውን ብዋኑ ነቲ ኩነታት ኣንቢቦም ዝኣክል ስራሕ ይግበር ከም ዝነበረን እዚ ኩነታት እዚ ድማ ኤርትራ ንኣሜሪካ ኣገዳሲት ፓርትነር ክትከውን ከም ትኽእል ብምፍላጥ ዝፍጠር ዘሎ ጉዳይ ምዃኑ እዩ ዝነግር ዘሎ ኣዝዩ ኣገዳሲ ትሕዝቶ እዩ ካብታ ኮንቴክስት ውፅእ ኢለ እንታይ ክብል ደሊ ክልተ ነገራት ከተሓሳስብ ይደሊ ኣነ እኳ ክገብሮ ይከኣልኩን ዓቕምታት ትርድነት ስለ ዘለኒ ከም ገለ ጌርና ኣብ ዩቱብ ክትነጥፉ ትደልዩ ሰባት ኣለኹም ብዙሓት ኬላታት ኣለኹም ናይ እንግሊሽ ኮንተንት ክትቀርቡ ትጅምሩ ሓፀርቲ ኢንተርቪው ውስጥ ካልእ ካብ ዝተፈላለዩ ኤርትራውያን ኤክስፐርትስ እናገበርኩም ኣይነው ሰብ ኣይርየልኩም እዩ ምክንያቱ ኣብ ብዙሕ ይርዮ ብዙሕ ፅቡቅ ዝኾነ ስራሕ ይስራሕ ነቲ ብእንግሊሽ ዝስራሕ ኣይርዮን እዩ ሰብ ምክንያቱ ብእንግሊሽ ክኾን ከሎ ካልእ ዘይደሊ ይድብል ነቲ ናይ ብትግርኛ ግን ዝያዳ ትዝብና ይሰምዕ እዩ ጃብ ከምታት ፀገም ኣሎ ግን ነዛ ሽግር እዚኣ ከመይ ጌርና ክንፈትሓ ንኽእል ሓደ ካብቲ መንግስቲ ኤርትራ ብፍላይ ኣብ ዲያስፖራ ዘሎ ኔትወርክስ ዲቤት ክገብረሉን ክፈትሖ ዘለዎም ኮይኑ ይስማዓኒ ምክንያቱ ቀፃልነት ብዘለዎ ነፍሲ ወከፍ ፍፃመ ንኣብነት ኤርትራ ምስ ግብፂ ጌራቶ ዘላ ብእንግሊሽ ሓደ ፓነል ተፈጢሩ ነቲ ኣርእስታት እዚ እናተዘርበ እሞተቶ ተቆራሪፁ ሼር ክኾነሉ ዝኽእል መንገዲ እንተንፈጥር ብዙሕ ነገር መቐየርና ግን ብግለሰባት ጥራይ ክግበር ዝኽእል ነገር ድሮት እዩ ግለሰባት ብፍላይ ድማ ኣብ ረብሓ ጥራይ ዝተመርኮሰ ወይ እውን ብዓቕሞም እናተወፈዩ ዝገብርዎ ማራ ይከቢድ ነዚ ነገር እዚ ናይ መንግስቲ ሎጂስቲክስን ወይ እውን ኤምባሲታት ኦርጋናይዝ ክገብሮ እንተዝኽእል ወላ ማለት ነቲ ማሕበረኮም ዝመርሑ ዘለዉ ክገብርዎ እንተዝኽእሉ ኤክስፐርትስ እውን ኣብ ኢዶም እዩ ዘሎ ብእንግሊሽ ክዛረቡ ዝኽእሉ ኤክስፐርትስ ኢልካ ክትረኽቦም ኣይትኽእልን ኢኻ ስለዚ ናተይ ለበዋ በዓልካ ደይ ትገብሮ እንዲድብል ህዝብና ስኢሉ ሓደ ግዜ ስኻ ከደይ ትገብሮ ጥራይ ትብለካ ሰብ ዓቕሚ ኣለዎ ድሩትነት ኣለዎ ኣነ ክገብሮ ስለዘይክእል ግን ክግበር የብሉ ማለት ኣይኮነ ክግበር ኣለዎ ነቲ ሃገር ዘድሊ እዩ ስለዚ ኣብዚኣ ንባዕለይማ ብዙሕ ግዜ ብእንግሊሽ ኢንተርቪው ንክገብሩ ባይታታት ክፍጠረሉ ዝኽእል ኣነ እኳ ከምእንደ ዝሓልም ግን ሕልምታትን ተግባርን ከዓ ፍልይ ኣለዎ እምበር ነዚ ቲም ናተይ ኤክስፓንድ ገይረ ከምኡ ክገብር ይደሊ እየ ግን ክሳብ ሕጂ በፃሕ ክኾን ኣለኹ እቲ ምክንያቱ ኣብዚ ኣብ ኤሮጳ ኮንካ ክትገብሮ ይትኽእል ኢኻ ኣብ ኣፍሪቃ ኮንካ ክትገብሮ ትኽእል ኣብ ወቅት ከይድ ድማ ነገራት ሎጂስቲክስ ንዓይ ኣይሰለጠንን ኣሎ ማለት እዩ ዝኾነ ሕልምናተይ ንሱ እዩ ዓብ ፕላትፎርም ከፊተ ኤርትራውያን ኤክስፐርትስ ብእንግሊሽ ክገብርሉ ዝኽእሉ ባይታ ንክፈጥር እሱ እዩ ሕልምናተይ ግን ራይት ናው ስድራቤታዊ ሓላፍነታት ስለ ዘለኒ ሓፊለ ክኸይድ ኣይከኣልኩን ኣለኹ ግን ሓደ መዓልቲ ክገብሮ ዝሓልም እንተሎ ንሱ እዩ ንኩሎም ብናይ እንግሊሽ ፕላትፎርም ጌርካ ብዘየገድስ እንታይ ሰብ ይሪኦ ሎ ዘይኮነሲ ቀፃልነት ብዘለዎ መንገዲ ናይ ኤርትራ ናራቲቭ ክትገብር ዝግን ጆርናሊስትስ ከምኡድማ ኣናሊስትስ ክትእከብ ክትከል ኣለካ ፕላትፎርሞም ክትፈጥር ኣለካ ንሱ ግን ሓደ መዓልቲ ተስፋ ንገብር ሶሪ ካብ ኣርሰይ ወፅየ ምክንያቱ እዚ ናይ በዓል ኣማኑኤል ከምኡውን ካልኦት ብእንግሊሽ ዝግበር ክርኢ ከለኹ ክሳዕ ክንደይ ኣገዳስነት ኣለዎ ግን ኣይርዮን ሰብ ስለዚ ሰብ ዘይርኦ እናሃለዎ ክነሱ ክንገብሮ ኣለና ማለት እየ ወላ ነቲ ውሑድ ክሪኦ ዝኽእል ሰብ ክጠቅም ስለ ዝኽእል ኬትኩም ኣብቲ ኣፍሪካ ቲንክስ ትብል ቻነል ኬትኩም ራእይዎ ብሰፊሑ ነቲ መደብ ማለት እዩ ንቐፅል በኢትዮጵያ መንግስት ደጋፊ የሚዲያ አባላት በኩል ሲነሳ የነበረው ኢትዮጵያና ኤርትራ ሊታረቁ ነው፣ አብይ በአስመራ ኢሳያስ በአዲስ አበባ የሚለው ነገር እንደው መሬት ላይ ካለው የፖለቲካ ሁኔታ ጋር እንዴት ታየዋለህ? መጀመሪያ አውዱን እንይ። የኢትዮጵያና ኤርትራን ራፕሮችመንት ከዚህ በፊት የነበረው ከትግራይ ጦርነቱ በፊት የፈለጉት አገራት ሳውዲ አረቢያና ዩኤኢ ናቸው። ሳውዲ አረቢያና ዩኤኢ ያንን የፈለጉበት ምክንያት ምንድነው? የመን ላይ ድብደባ ፈጽመው ከባድ ጉዳት አድርሰዋል። ከባድ የሰብአዊ መብት ጥሰት ናይ ኤርትራና ኢትዮጵያን ዝምድና ለንቀነ ኣብ ተስፋ ብሓደ ክንዕረቕ ኢና እናነፋልና ድማ ፋሕ ኢልና ኣሎ። ሕጂ እንታይ እቲ ጉዳይ ንክብል ከሎ ናበይ ገፁ ይኸይድ ዝመስል ዘሎ ኣሜሪካ ድማ ናይ ኤርትራ ሓለፋ ገዳ ክተልዕለላ እያ ንሕና ድማ ንጓሓፍ ኣለና ከመይ መሰለካ ዝብል ኣርእሲ እዩ ዝትንክፉ ኣብ ዝነዊሕ ዝበለ ዘረባ እዮም ዝዛረቡ። ኤርትራን ኢትዮጵያን ኣብ 2018 ሰላም ክገብራ ከለዋ ተን ሸምገልቲ ሃገራት ዝነበራ ኢማራትን ስዑድያን እየን። ክልተን ድማ ኢድን ጓንትን ኮይነን ይሰርሓ ነይረን ኣብ ንሑቲ ኣብ የመን ንምስዓር። ስለዚ ክልተን ብሓደ ስለ ዝነበራ ብሓደ ኮይነን ክገብርኦ ከለዋ ነቲ ዕላማናተን ነቲ ኣብ የመን ዝግበር ዝነበረ ኩናት ንክሕግዘን ካብ ዝብል እዩ ሓሶት እዩ። እዚ ጌጋ እዩ ማለት እቲ ዝብሎ ዘሎ ንእሽተይ ክፋል ናይቲ ዘረባ ጥራይ እዩ፣ ሙሉእ ብሙሉእ ሓቂ ኣይኮነን። ስለምንታይ ኣብቲ እዋን እቲ እዚ ዝብሎ ዘሎ እኳ ሓቂ እንተኾነ ኢማራት
أبتوان تاكو تشنا سوشمنتن نسعودية كتالبا مخانا فليتا نيرا بتجايمنا إمارات محمد بن سلمان بسلطاني مسألة زلو إن محمد بن سلمان تتكيمهم أجنداتهم نخو قبري يمزفتن نيرون سابسو زرقاقا نحنا كمي جيرنا نعو تتقيمنا نعو أنكيسنا نعو أبقول قوليتنا أجندانا نقبريو سلازي نكلت يوم بحارو قينهم مسير تراخ صرحو خمسو خلو إيرتران إثيوبيان سلام كقبر اللون كبلو خلو تقلاتفهم إماراتنا حسب كعتو مفتانهم نبلت قلنا ما 3 بليون هيبهم كحزوهم خالهم محمد بن سلمان ولا حتى جيم كم زي قبر غيرهم مونسو اب وشت او قداياتو نابتن اب يمن دما معات متقعتاتنا قبر اب تسميلو لاب زنبر نساتهم اب قرن افريكا سفع زخونه منقسقاس يما كايدو زي مالتي they already knew that the game ترديوم نيرو ني من يخاطبوا محمد بن سلمان الناس عوتو ناس عسعو خلو وي مساخلنا نبلو اب يمن ناتو مجندا اب سودان ناتو مجندا اب ايرترا ناتو مجندا اب اثيوبيا كله قبر فتينو تصقام جن إيرترا بريزيدنت سياس بحال مرحنا إيرترا نتجين قلتي في ترديو لكازي أتومسي نتكون تاتدق إمام ناتب على ما يمكن قبروز دليل زلو أوكي I think نا إيرترا أردا زعل لأنه ويزنقرن سبيلن قمقامنا تيجن قلتي في تنا إيرترا مرحنا مسترد دون تاجرو let's play with it زبل مدام نتوصل كم زي فلتنا عشان تمثيلنا درارو نبود علومي تمالتي زي أوكي this is the game فلتنا لنا تاجن قبرالنا كم زي فلتنايو مسؤولنا تصوتنا أجندنا خنا هرمينا نحنا طيب مالتيو إمارات مسخال لنا نبلو أبيرت أبي إثيوبيا زنبرم عندنا ناشنال سكيورتي تسقمناتهم كنفتح لنا بخلي من قد نفتحه إمارات مسانا خلا نعوك نفتح كلا لنا نعبو مسخال لنا خربك نقول لنا أقودانا السودان ون كساب زنصرالنا من قدنا هنصاتنا أب كل قداياتنا كساب شجرنا نفتح صغيرنا خنرو يمينا نفسنا نتخلقلنا I think exactly محمد يوم تسعيتهم أمودها اتنقرنا خف أمسكرن إمارات قد بايلون كبعدهم كوصون كيلوم أبكال من إمارات كسبب صغيرة بريزنت سياسي يكون إيرترا أنصار إمارات زخونة تزاروا نبرتن تمالتي أوتاسا كاس نبلو مودتا نفسهم سوسو السعودية نتجايم نجيرمو ترايدي كونسي نفس خاوص نفسها حج انت ديوسي خايا مواضيع بالكامب بالنسبه محمد بن سلمان عيني بالله سن بالليلو اب ليبيا اب يمن زجمريو اب صوماليا اب سودان ما قلطف زخونه حيال زخونه دبلوماسياو منقسقاس غيرو نتو غدايتي دحري دما ايران اتياتو دحري زلو كل زانتايو سلازي اساتم زبل وزلو is quite different سلازي امونغ سعوديان اماراتن ابناي انترست في اللي كم زنبرن اتناي انترست في اللي دما بعبيو بقليلو كشمقال زغلن كفتح زغلن كم زي كوني زنقر زلو سلازي if we understand that game نتو كنتا تترديكا نتو زبل وزلو نختم ببو كبيدا يكونن سلازي ኤርትራ ነቲ ኩነታት ብእዋኑ ዝተረድኦቶ እያ ነይራ እዚ ናይ ሎሚ ፅምዶ ኣብ ሱዳን ዝግበር ዘሎ ድማ መርኣያ ናቱ እዩ ነቲ ኩነታት ናይ መወዳእታ ኣብ ናይ መወዳእታ ነጥቢ ንምብፃሕ ዝግበር ዘሎ ኩነታት እዩ ክንብል ንኽእል ሓንቲ ኣወል ስዒድ ለንቀረ ካብ ዝገበረን ምናልባት ነቶም ተጋሩ ተረቢሾም ዝቐነዩ እውን መፍትሒ ክትከውን ትኽእል እያ ንህዝቢ ትግራይ ንምህማል ኤርትራን ኢትዮጵያን ተዓሪቐን ተስምዕ ቪድዮ ድማ ፈነን ቀነን እቲ መልስኖ ሽማግለታት ሕብርን መልክዕን እናቀያየሩ ክመላለሱ እኳ እንትቐነዩ ተዋህቦቶም መልሲ ግን ሓንትን እያ ነይራ ንትግራይ ዘይፅምብርን ንትግራይ ዘግለለን ዕርቂ ግን ዕርቅና ኣይኮነን ማዓ ሰላማ ትብል እያ ነይራ ብልፅግና ዚያጂ ኣገዳቲ ደረባያ ነዚ ሕጂ ዘሎ ርስኒ ናይቲ ፍርሒ ፈጢሩሎም ዘሎ ሓይልታት ንመፍትሑ ዝተገበረ ጽبقت زخونة ملسي وانا ويت ملسي يعني رانو نسبيا نيره نزو كنتات ناي تግራይ ሲ መንግስቲ ኤርትራ አድረስ ክገብሮ ክኸላሎ ይብል ነይረ I think it is a very ጽቡቕ ዝኾነ ነቲ ዋኑ ዘንብብ መልሲ መስለን እዚ ምክንያቱ ተጋሩ ሕማቅ ክስምዖምን ስቃት ክስምዖምን ንቡር እዩ ኣብ ቀርኒ ኣፍሪቃ ንዘሎ መርሕነት ኣብ ግምት ኢኻ ምስ ናይ ደገ ሓይልታት ዝግበር ዘሎ ትግራይ ኣብ መንጎ ገንሸል ክኾኑሉ ዝኽእሉን ክርስዑሉ ዝኽእሉን ኩነታት ስለ ዘለዎም ሕማቅ ክስምዖምን ስቃት ክስምዖምን ንቡር እዩ መንግስቲ ኤርትራ ድማ ብዝግባእ መንገዲ ነቲ ብውሽጢ ዝወሃብ መልሲ ጥራይ ደይኮነ ብደገው ነቲ ህዝቢ ሞራሉ ንምዕቃብ ክግበር ዝኽእል ኣገዳሲ እዩ የሰላም የህዝብ መነሳሳት ላይ ተመስርቶ የተጀመረ ጽንዶ የሚባል ለሰላም እንቅስቃሴ ሐሳብ ለመደገፍና ሐሳቡም በስፋት በኢትዮጵያ ውስጥና ከዛም በአፍሪካ ቀንድ እንዲሰራጭ ለማገዝ ተጋብዤ በመምጣቴ ከፍተኛ ክብርና ኩራት ይሰማኛል። ስለዚህ
كم تريوا زلهم كلت عبيتي مهوراتن بوليتيكانياتاتن ኢትዮጵያ አንደርጋቸው ጽጌ ከምኡ ድማ ፕሮፌሰር መሐመድ ሐሰን ክልቲኦም ድማ ምስ ኤርትራ ነዊሕ ታሪክ ዘለዎምን ብፍላይ ፕሮፌሰር መሐመድ ሐሰን ንኤርትራ ብትክክል ክርዳኣ ዝኻለ ስመርሕነት ናይ ኤርትራ ድማ ፅቡቅ ኣናብባ ዘለዎ ነቲ ፅምዶ ክመርሕዎ ወይ ኣብ ቅድሚት ክመፁ ምኻሎም ህዝቢ ኢትዮጵያ ምስ ህዝቢ ኤርትራ ዘለዎ ንሳቶም ንባዕሎም እውን ንብዙሕ ህዝቢ ዝውክሉ ስለ ዝኾኑ ናይ ብሓቂ ፅቡቅ እዩ አብይ አሕመድ ድማ ጠንቂ ናይቲ ዞባዊ ዘይርቃት ምዃኑ ብኩሉ መንገዲ ክግለጽ ንሪኦ ኣለና ንህዝቢ ሱዳን ዝግብኦ ክብርን ምስጋናን ክቦውን ተሰሚዑ እቲ ኣቶ አንዳርጋቸው ጽጌ ቀፂሉ ፅምዶ ዝበሃል እንታይ ዝብሎ ዘሎ is based on the philosophy that peace cannot be achieved alone ሰላም ንበይንኻ ኮይንካ ጥራይ ክትረኽቦ ትኽእል ኣይኮነን ብሓደ ኮይንካ ብሓደ ተኣኻኺብካ ኢድ ንኢድ ተተሓሒዝካ ክትገብሮ ዘለካ እዩ ስለዚ ግራስሩት grass powered peace ነዚ ዘረባ እዚ ድማ ብተግባር እውን ኣርዮሞም እዮም ሓቂ ንምዝራብ ናይ ብሓቂ ባዕለወል ዓብ ክብሪ ዝግብኦም እዮም ኣብዚ ጉዳይ እዚ ስለምንታይ ከምኡ ብለኩም ኣለኹ there was this video ኣብቲ ማእከል ሾው ዝነገርዎም ዘርእይዎም ማለት እዩ ፅምዶ ዝበሃል ሲ ብኣፍ ጥራይ ዘይኮነ ብተግባር እንታይ እንታይ ይገብሩ ከም ዘለዉ ኣብ ክሳብ ሕጂ እቲ ፅምዶ ዝበሃል እንታይ ዓይነት ጉዕዞ ከይዱ ከም ዘሎ ፅቡቅ ዝኾነ ሃድያ this one look at this ነታ ፅምዶ ብቪድዮታት ክርእይዎም ከለዉ ኣብ ዝተፈላለየ ቦታታት ከመይ ከም ዝነበረ ነቲ ኣብቲ ቋዕላ ዝተሳተፈ ፅምዶ ብቓላት ጥራይ ዘይኮነ ንገብር ኣለና ዘይኮነ ነታ ካርታ ሰጊሮም እናርኣዩ ኣብ ዝተፈላለየ ቦታታት ክንዲ ምንታይ ፃዕሪ ከም ዝተገበረ ህዝቢ ንህዝቢ ነራኸብ ኣለና ኢልካ ክትዛረብ ከለካ show them and they are showing them ስለዚ ህዝቢ ንስ ህዝቢ ኣራኺብና ሰላምን ፍቕርን ሓጎስን ፈጢርና ዝብል ዘረባ ኣወልስዒ ዝመርሖ ፅምዶ ከምኡ ክብል ከሎ ብተግባር ዝረአ ጭብጥ ስለ ዘለዎ እዩ ሰብ ድማ ንትብሎ ዘይኮነስ ንተግባራትን ብግብሪ ዝተገበረ ስራሕን እዩ ክኣምን ዝኽእል ስለዚ ፅምዶ ክሳብ ሕጂ ንሓደ ሰሙን ፌክ ክትገብር ትኽእል ኢኻ ልዕሊ ዓመት ቀፂሉ ኣሎ ስለዚ ነፍሲ ወከፍ ነጥበ እናተደማመረ ዝኸይድ ዘሎ ንህዝቢ እናራኸቡ ናይቲ ህዝቢ ሓገዛት ድማ ናይቲ ህዝቢ ግብረ መልሲ ድማ ብርኡይ መንገዲ እናነብዐ እናተሓጎሰ ዝገብሮ ዘሎ እዩ ንፅምዶ ኣብቲ መጀመርያ ብዓይኒ ጥርጣረ ዝርአ ጥርጣረ ክሪኦ ዝጀመረ ሰብ ድሒሩ ነቲ ፍረ ናይቲ ፅምዶ ከምኡ እውን ነቲ ብዓይንና ንሪኦ ዘለና ምስ ረኣየ ሰብ ዋላ እውን እዚ ብድሕሪ መጋረጃ ካልእ ዕላማ ይሃልዎ እምበር እዚ ጉዳይ እዚ ናብ ፅቡቅ ነገር ክወስደና ዝኽእል ኢልና መደምደምታ ንክንገብር ኣይዓገተዎን ነቲ መብዛሕትኡ ሰብ መራሕቲ መን ሒዞም እዮም ክመርሑ After 2 years of determined effort, Tsimdo has borne fruit. It has averted another disastrous war, restored natural bonds of fraternity, and helped tens of thousands of displaced Tigrayans return to normalcy. Youth from both sides have organized sports activities in Sana'a, Adukhala, and Mandafara. These matches became modern games, serving as powerful expressions of unity. Across the 1,000-kilometer Eritrea-Ethiopia border, people-to-people connections have flourished in places like Kershepti, Galaba, Aiga, Merbridge, Adhaki, and Zalamisa. What was once a zone of war transformed into spaces of peace and friendship. ብፍላይ እዛ ሰግመንት እዚኣ ብጣዕሚ ፈትየያ ነቲ ኣብ መንጎ እቲ ህዝቢ ዝተገበረ ፃዕሪ ካብ ዶብ ናብ ዶብ እናኸዱ ነቲ ዶባት ናይ ኤርትራን ናይ ትግራይን ብኩሉ መንገዲ ብሓደ ወገን ጥራይ ዘይኮነ ንኸተምስል ብኩሉ መንገዲ ነቲ ህዝቢ ብክልቲኡ ዶባት ንዘሎ ከራኽብዎ ዝተገበረ ፃዕሪ ብቪድዮ ከምዚ ጌርካ ደmonstrate ክገብሮም ከለካ ሰብ ንዝርዮ እዩ ዝኣምን ናይ ብሓቂ ነዚ ድማ ተራ ሰብ ክሪኦ ከሎ እንታይ ስምዒት ክፈጥረሉ ከም ዝኽእል ንምግማቱ ከቢድ ኣይኮነን ብፍላይ ልባም ሰብካ ክሪኦ ከሎ ህዝቢ ንህዝቢ ከምዚ ኢሉ ንዓመታት ተፈላለዩ ድሕሪ ምፅናሕ ነዚ ተበግሶ ትወስድ ዘሎ መንግስቲ ኤርትራ እንድሕሪ ኮይኑ እሞ ሕጂ ድማ ምስ ህዝቢ ሱዳን ፅምዶ ክብል ከሎ ካብ ምንታይ ተበጊሱ ይገብር ከም ዘሎ ይርእይዎ ስለ ዘሎ ኣብ ጉዳይ ናይ ሱዳን ድማ ኤርትራ እንታይ ዓይነት ኣበርክቶ ትገብር ኣላ ይርእዩ ስለ ዘለው ናይ ብሓቂ ተስፋ ዝህብ እዩ እቶም ካልኦት ተሳተፍቲ ንኣብነት ናይ ኦጋዴን ኣብቲ ጉዳያት እዮም ክዛረቡ ከለዉ ስምዕዎም ما وكيل جنبار كل الأوغادين أتو عبد الرحمن مهدي. Speak in English, my Arabic is not very strong, and if I speak in Somali, probably you will not understand. Brothers and sisters of the Horn of Africa, the brotherly people of Sudan, and the people of Eritrea, and other communities in the Horn of Africa. Today, the Sudanese people face war, devastating war, foreign interference that threatens not only the unity of Sudan, but also
بعفشا زي ناي أوغادين ويكناي سومال تي ني حرنت ناي سوماليا زك علس أوين ليش بحالنا تحلافيو بزح جزية أب قدانا إثيوبيا أب جزية أبي أحمد بسلاماوي من قد بوليتيكا علاماتهم نمتكبار زاتون أبي أحمد قال لك هبطوا مجمع زد على مؤمن زحاس يومن حجر ما كسب لولاونت ويكا نتي مسر سوسانا نهز بسومال زك على سوزلو يوم نتكلم سومال بوشت إثيوبيا زل مالتي كله مالت نزب السودان زوردون زلو أدرع نقلت أي زخيد زارب زلو مهنيات السودان كينهم كزارب قلو نتكون تداب قد معينهم زري وزلو تمسا سالي ناي غامبيلا ونيرو ناي غامبيلا مراحي زهبون أبزن تاريخهم مالتي Kawa Oshela. Good evening. Assalamu alaikum. First of all, I'm very much grateful to be invited to this important event. I would like first to say something regarding the hospitality of the Sudanese people. بعفشا انتهي زريكا بزحات زبتات زساتفو زلو صمدو كم زخونن إرترا دما نتزوباتي سلام الرقات نممزع أبتكرنا أفريقيا نزولو هزب بمولو سلام نخركب ولا كوان اشتهاجر تخونت زكا على أمقبار تك على سكم زلاين عن رزالنا بقمت قالو بلتقنا أو اشتعدو نزولو هزب سلام الرقات نخيركب يسرح اللو ترايدي كونه نكرنا أفريقيا وين سلام نخيركب منشنا زي سلام الرقات كوين نزولو مرحا خوين اللو سلزي قرن أفريقيا بفلاي دما صمدو نبتزلا على درجة ديبو خمزلو هي وزخونا عبنات كنرتان هنا تسفان قبر صمدو مسوز بالسودان بمولو قرن أفريقيا هزبتات إيدن إيد تتحيزوم نسلامن رقعات نكخدو تزبد ما سلاماو هزبيو بمولو أب قرن أفريقيا زلو هزبي عبي أخبروت أب أملاخ زلو ويو أمان هزبيو بمسلمنا يخون بكرسنا ناب أملاخ زوكال هزبيو سلازي بسلام نغنى برسي حيمانوتون زقددو سبيو حما تعيات مراحت دا سلازي رخبنبر سلازي تسفا نقبر نزحجي إيرترا تدفعو زلا أجندا تقبلو تزبي نابزبالة سلامن رقعت نغسقر تسفا نقبر كمزي نريو زلنا نابزل على درجان كديب دما تمنيت نا إيرترا دما زكا على أبزو قدايزي تقبر الله أملاخ يتحوسوا تراينا كنبل نغل ونياتو تقداي قليل قداي كسلا زي كوني ويون حدا ويتحادي تراي كودو زخلا يكون كل تزبيك ساتفا زلويو سلازي نايلو ما عرسي كم ستريقو زلوهم ني أول بزيك العالم سروحو بعبد الرجاء عبي نبتزل على براخي كبصحو كم زخالن نكو حقو سكا كنبلو دما نبي حكي نكو حقو سكا كبهال زقبو ياول نزل سراح زي نزل تلوخوزي بزح واقع كفيلو بزح دخيملو كل زي دخام كارلو تعوته له مالته يكون عدلني عند عرقين كاغن دخامكا فرق اخرلو عند عرقي فرق ابزر يولو درجه كتبص انت بقعكا نسون عب نغريو بربزع نغر فتين كاون دي سلطه كنغرات له الذي ابعو سراح اتيو انك عوض كله سلازي راينا اول نكو حقو سكا هنبلا نقل بعبي كن ما منكسي إرترا بكل منقدي اب صبوق زخونه عوت مدرخ يزلو إرترا دما ناب صبوق درجه ناخذ كيدن صبوق نغير زبل دما نخمصا تسفا نغبر نالو مارس حساب زخودي لايك غبرو شير غبرو يتومن حسابكم كم وترو بحناص منقد قدفو ثانك يو